ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ከመይ ኣምሲኹም ዝኸበርኩም ኣሕዋትን ኣሓትን? በዚ ቅዱስ ምሸት እዚ ናይ ጽባሕ ሰንበት ዝንበብ ወንጌል ምርኩስ ጌርና ከነስተንትን ኢና። ጽባሕ ሰንበት ሳልሳይ ሰንበት ዘኣስተምህሮ ተባሂሉ ዝጽዋዕ ኮይኑ፣ ብፍላይ ንመቀራረቢ ዘመነ ምጽኣት፣ ንመቀራረቢ ልደተ ክርስቶስ እንቕረበሉ ሳልሳይ ሰንበት ዘመነ ኣስተምህሮ ተባሂሉ ዝጽዋዕ እዩ። ጽባሕ ከም ስርዓት ሃገርና ዝንበብ ወንጌል ማቴዎስ ምዕራፍ 9 ካብ 27 ክሳብ 37 እዩ። ነዚ ወንጌል እዚ ምርኩስ ብምግባር፣ ከምኡ እውን ጋላትያ ምዕራፍ 6 ካብ 8 ክሳብ 17 ምርኩስ ብምግባር፣ ነዚ ምሸት እዚ ጽባሕ ክስበኽ ዝግብኦ ናይ ሰንበት ወንጌል ሎሚ ከነስተንትኖ ኢና። ኣርእስቲ ናይ ሎሚ ምሸት ኣስተምህሮና ዑረት ልቢ ዝፍውስ ምሕረት ዝመልኦ ጎይታ ዝብል እዩ። ዑረት ልቢ ዝፍውስ ምሕረት ዝመልኦ ጎይታ። ማቴዎስ ወንጌላዊ ኣብ ምዕራፍ 9 ካብ 27 ክሳብ 37 ኢየሱስ ክልተ ዓበይቲ ፈውስታት ከም ዝገበረ ይዛረብ። እቲ ቀዳማይ ኣብ መንገዱ ዝገጠምዎ ክልተ ዕውራት፣ እቲ ካልኣይ ከዓ ብኣጋንንቲ ዝተታሕዘ ዓባስ ሰብኣይ። ነዚኣቶም ክልቲኦም ከም ዝፈወሰ እሞ ኣብቲ ህዝቢ እቲ ኣዝዩ ኣድናቖት ከም ዝፈጠረ፣ ከም ዝገበረ ቅድሚ ሕጂ የልቦን ኢሎም እውን ህዝቢ ብዙሕ ከም ዝተደነቑ ማቴዎስ ብሰፊሑ ኣብዛ ወንጌሉ ጠቒስዎ ኣሎ። ነዚ ምርኩስ ብምግባር እምበኣር ኣብዚ ሰንበት ዘምኩራብ ተባሂሉ ዝጽዋዕ ኢየሱስ ኣብ ቤት ጸሎት ኣይሁድ ኣትዩ ከም ዝመሃረ፣ እዚ ንሕሙማት ምፍዋስ፣ ንዕውራት ዓይኒ ምሃብ፣ ንሓንካሳን ንለምጻማት፣ ንዝሞቱ ካብ ሞት ምትንሳእ፣ ካልእ ዝተፈላለየ ካብ ኣቦይ ዝረኸብክዎ ስልጣን እዩ ቢሉ ዝሰበኸሉ ስለ ዝኾነ፣ ሊቃውንቲ ቤተ ክርስቲያን ሃገርና ናይ ዕለቱ መዝሙር ኣምላክ ፍጹም በህላዌሁ ኢሎም እዮም ዝጅምርዎ። ትርጉሙ ሙሉእ ናይቲ መዝሙር ግእዝ ናብ ትግርኛ ከቕርበልኩም እየ። እቲ ቅድሚ ምፍጣር ዓለም ዝነበረ ፍጹም ኣምላኽ ገዛኢ ናይዛ ዓለምና እዩ። ንሱ ዓለም ፈጢሩ፣ ንምድሪ ሰሪሑ፣ ንባሕርን ንኹሉ ስነ ፍጥረት ብቓሉ ዝገሰጸ እዩ። ሰባት ካብ መከራን ሽግርን ድኻምን ምእንቲ ከዕርፉ ቢሉ እግዚኣብሔር ኣቦ ንሰንበት ቀደሳ። እምበኣር ናብቲ ናይ ጽድቂ ኣምላኽን ማሕደር ናይ ንጹሓንን ዝኾነን እቶም ዘፍቀርዎ ዘዳለዎ ዓስቢ ናይ ዓወት ኣኽሊል ክትቅበሉ ቅረቡ። ቅዱሳን ብጸጋ ጸኒዖም ብሃይማኖት ደልዲሎም ኣኽሊል ጽድቂ ምእንቲ ክወርሱ ነቲ ጎይታ ብእምነቶም ባህ ኣቢሎሞ እዮም። ኣምላኽና እምበኣርከስ መምህር ናይ ቅዱሳንን ኣኽሊል ሰማእታትን ንኻህናት ዝሸይም ጎይታ እዩ እናበሉ ኣበው ብዕለተ ሰንበት ጽባሕ ዝዝምርዎ መዝሙር ብትግርኛ ዝተተርጎመ እዩ። ዑረት ልቢ ዝፍውስ ምሕረት ዝመልኦ ጎይታ ንብል ኣለና። እዚ ዕለት እዚ ቅዱሳት ኣቦታትና ብዕለተ ሰንበት ኣብ ናይ ኣይሁድ ቤተ መቕደስ ኣትዩ ኢየሱስ ቃል ሃይማኖት ከም ዝመሃረ፣ ነቶም ናይ ወትሩ ተጻረርቱ ኣይሁድ ድማ ካብ ኣቦይ ኩሉ ስልጣን ተዋሂብኒ እዩ ከም ዝበሎምን ተልእኩኡ ከም ዝገለጸሎም ብምእማን ንተግባራቱ የመጉሱ። ካብቲ ዝሰማዕናዮ ወንጌል ናይ ማቴዎስ ከዓ ተበጊስና ሎሚ በዚ ዕለት እዚ ማቴዎስ ወንጌላዊ ዘቕርበልና ትምህርቲ ኢየሱስ ኣብ ጉዕዝኡ ዝተጓነፍዎ ክልተ ዕውራት ከም ዝፈወሰን ሓደ ዓባስ ብኣጋንንቲ ዝተታሕዘ ኣፉ ከፊቱ ከም ዝተዛረበን ዝገበረ እዩ። ኩላትና ከም ንፈልጦ ተልእኮ መድሓኔ ዓለም ኣብዛ ምድሪ ክውን ከም ዝኸውን ኣቐዲሙ ኣብ ትንቢት ኢሳይያስ ምዕራፍ 61 ሰፊሩ ነይሩ እዩ። ሕርይቲ ዓመት እግዚኣብሔር፣ ዓመተ ኢዮቤል፣ እግዚኣብሔር ንህዝቡ ዝበጽሓላ ዓመት፣ ዕዉራን ዝፍወስሉ፣ ሓንካሳን ብእግሮም ዝኸድሉ፣ ለምጻማት ዝነጽሕሉ፣ ድኻታት ወንጌል ዝብሰሩሉ፣ እግዚኣብሔር ንህዝቡ ዝብጀወሉ፣ ሙታን ዝትንስእሉ፣ እሱራት ዝፍትሕሉ ሕርይቲ ዓመት እግዚኣብሔር ለኣኸኒ ዝበሎ ብትንቢት ኢሳይያስ ገይሩ ዝተፈጸመሉ እዩ። እዞም ዕዉራት እዚኣቶም ኢየሱስ ብመንገዲ ክሓልፍ እንከሎ ሓደ ሕቶ የቕርብሉ። እቲ ሕቶ ከዓ ብሓቂ ዓሚቕ ምስጢር ዘለዎ ሕቶ እዩ። ኦ ወዲ ዳዊት መሓረና ዝብል ክብ ዝበለ ድምፂ ብምጭራሕ ናብቲ ዝኣተዎ ቦታ ተኸቲሎም ኣተዉ። ኦ ወዲ ዳዊት መሓረና። ብቐጻሊ ዝምሕር ኣምላኽ፣ ዝፍውስ ኣምላኽ፣ ናይ ዘመናት ሽግሮም ዝስከም ኣምላኽ፣ ክበድ ናይ ህይወቶም ዝርድኦ ኣምላኽ፣ ኦ ወዲ ዳዊት መሓረና፣ ካብ ዘርኢ ዳዊት ትመጽእ፣ ኣቦታትና ዝተጸበዩኻ፣ ንሕና ዝተጸበይናካ መድሓኒ መጺኻ ኢኻ እሞ፣ ንዓና ነዞም ብቐትሪ ጸልሚቱና ዘሎ፣ ኦ ወዲ ዳዊት መሓረና ዝብል ተደጋጋሚ ክብ ዝበለ ድምጺ እናጨርሑ ንኢየሱስ ኣቓልቦ ክህቦም ተኸቲሎሞ ይኣትዉ። ኢየሱስ ከምቲ ኩሉ ግዜ ዝገብሮ ሓደ ሕቶ የቕርበሎም። ኣዒንትኹም ክኸፍት ከም ዝኽእል ትኣምኑ ዲኹም? ይብሎም። ኣዒንትኹም ክኸፍት ከም ዝኽእል ትኣምኑ ዲኹም? ንሳቶም ድማ ብዘይ ጥርጥር እወ ንኣምን ቢሎም መለስሉ። ኢየሱስ ድሕሪኡ ዝገበሮ ነገር እንተ ደኣ ሃልዩ ኣዝዩ ዘደንቕ እዩ። ከም እምነትኩም ይኹነልኩም ብምባል ኣዒንቶም ተንኪፉ ኣሕወዮም። ማርቆስ ወንጌላዊ ኣብ ወንጌሉ እንታይ ይብል? ንዝኣምን ኩሉ ይከኣሎ እዩ። ከም እምነትኩም ይኹነልኩም። ኣዒንትኹም ክኸፍት ከም ዝኽእል ትኣምኑ ዲኹም? እዚ ንልብና ዝትንክፍ ቃል እዩ። ንሳቶም ከዓ እዞም ሰባት እዚኣቶም ነዊሕ ዓመታት ዝተጸበይዎ ስለ ዝነበረ፣ እወ ንኣምን፣ ኩሉ ከም ትኽእል፣ ኩሉ ከም ትገብር፣ ኣዒንትና ከም ትኸፍት፣ ከም ተሰራስረና፣ ብርሃን ከም ተርእየና ንኣምን በልዎ። ንሱ ኸዓ ኣሚንኩም ኢኹም እሞ ከም እምነትኩም ይኹነልኩም ብምባል እተን ክባርኻ ዝመጻ ኣእዳው፣ እተን ከጸናንዓ ዝመጻ ኣእዳው፣ እተን ከሕውያ ዝመጻ መለኮታውያን ኣእዳው ምስ ኣንበረሎም ኣብ ኣዒንቶም ሓወዩ። ኣዝዩ ዘገርም እዩ ኣሕዋተይን ኣሓተይን። ንዓለም ብቓሉ ብርሃን ይኹን ዝበለ ኣምላኽ፣ ብቓሉ ብርሃን ይኹን ዝበለ ኣምላኽ፣ ሕጂ ድማ ብምድህሳስ ኣብ መላእ ዘመኖም ሪኦሞ ዘይፈልጡ ብርሃን ኣዒንቲ ሃቦም። ኣብ መላእ ዘመኖም ሪኦሞ ዘይፈልጡ ብርሃን ኣዒንቲ ሃቦም። እዞም ዕዉራት እዚኣቶም ኣዒንቶም ስለ ዝተኸፍታ ንኢየሱስ ረኣይዎ። ኢየሱስ ግን እቲ ግዜ ስለ ዘይበጽሐ ብዛዕባ ምሕዋዮም ከይነግሩ ኣጥቢቑ ከልከሎም። እንተኾነ እዞም ዕዉራት ምስ ሰብ ዝሰርዓኦም ኣዒንቲ ስለ ዝረኸቡ ተሓጒሶም ብዛዕባ ዝተገብረሎም ተኣምራት ንኹሉ ኣውረዩ። ዜና ታሕጓስ ሒዝካዮን ዓቒልካዮን ሱቕ ክትብል ኣይከኣልን እዩ። የሱስ ብርግጽ እቲ ግዜ ከም ዘይበጽሐ እኳ ንሓደ ከይነግሮ እንተኸልከሎ፣ በቲ ዝገበሮ ወረ ግን ኣይጉህን እዩ። ምክንያቱ ኣብ ሓቂ ዝተመስረተ፣ ወዲ ሰብ ክገብሮ ዘይክእል፣ ኣምላኽ ጥራሕ ክገብሮ ዝኽእል፣ እቲ ንዓለም ብቓሉ ዝፈጠረ፣ እቲ ብርሃን ይኹን ዝበለ፣ ጸልማት ካብ ብርሃን ዝፈለየ ኣምላኽ፣ መለኮታዊ ኣእዳው፣ እቲ ኣብ ዘይቅረብ ብርሃን ዝነብር ኣምላኽ፣ ክትትንክፎ ዘይከኣል፣ ሓዊ፣ ዝነድድ ሓዊ ተንከፎም እሞ ሓዊ ረኣዩ። ኣብዚ ወንጌል እዚ ከም ንርድኦ ዑረት ናይ ኣዒንቲ ንመንግስተ ሰማይ ከም ዘይክልክልን ወይ ድማ መርገም ከም ዘይኮነን፣ እንታይ ደኣ ስራሕ እግዚኣብሔር ዝግለጸሉ ምዃኑ እዩ። ውሳጣዊ መልእኽቲ ናይዚ ወንጌል እዚ ግን ካልእ እዩ። ኢየሱስ ኣብዚ ምድሪ እዚ ዝመጻሉ ዕላማ ካብቲ ንመብዛሕትኡ ወዲ ሰብ ኣጋጢምዎ ዘሎ ዑረት ኣዒንቲ ዘይኮነስ ዑረት ልቢ ሓራ ከውጽእን ብፍላይ ድማ ካብ ናይ ሓጢኣትን ናይ ዲያብሎስ ማእሰርትን ፍጹም ዝኾነ ምሕዋይ ክህብን እዩ። ሕብረተሰብ ግን ካብ ድንቁርና ዝተላዕለ ኣብ ልዕሊ ዕውራን ኣተሓሳስብኡ ክገልጽ እንከሎ ከም ዘደንግጹን ዓለም ከም ዝጸልመቶምን ሰባት ገይሩ ክሓስቦም ዘመናት ዘመናት ኣቑጺሩ ኣሎ። ወይ እውን ከምቲ ልሙስ ኣዘራርባ ኣይሁድን ፈሪሳውያንን መርገም ናይ ወለድን ሓጢኣት ናይ ዓሌትን ኢሉ ካብ ምእማን ሕብረተሰብ ኣይተቖጠበን። ስጋዊ ኣዒንቲ ምስኣን ብዙሕ ዘሰክፍ ኣይኮነን። ምኽንያቱ ዕውራን ካብ ጥዑያት ንላዕሊ ዝሰርሕዎ ፍልጠትን ክእለትን ኣእምሮን ኣብ ዓለም ዘመስከሩ ስለ ዝኾኑ ዝገደደ እዩ። ሎሚ እዚ ወንጌል እዚ ናይ ሕልና ኣዒንትና፣ መንፈሳዊ ኣዒንትና፣ መንፈሳዊ ልባትና ክኽፈት ከም ዘለዎ እዩ እቲ ውሽጢ ምስጢር ናይዚ ወንጌል እዚ። እዚ ክኽፈት ከኣ ከምቶም እዞም ስጋውያን ዕውራት ንሕና እውን ናይ መንፈስ ዕውራት፣ ናይ ሕልና ዕውራት፣ ናይ ልቢ ዕውራት ኮይንና ዘለና፣ ኦ ወዲ ዳዊት መሓረና እንብለሉ እዋን መጺኡ ኣሎ ማለት እዩ። ኢየሱስ እውን ንሱ እዩ ከቕርበልና። ንልብኹም፣ ዑረት ልብኹም፣ ዑረት ሕልናኹም፣ ዑረት መንፈሳውነትኩም ክፍውስን ክትንክፍን ከም ዝኽእል ትኣምኑ ዶ? ኣብዚ ሕቶታት እዚ እዩ ጠጠው ዝብል ኢየሱስ። ናይቶም እወ እዚ ኩሉ ከም ትገብር ንኣምን ኢና ዝበሉ ሽዑ ሽዑ ምሕዋዮም ክመጽእ እንከሎ ብጥርጥር መንፈስን ይኽእል ድዩ ኣይኽእልን እዩ ብዝብል መንፈስ ዝተመርሑ ግና ዑረት ልቢ ዘበገሶ ጽልመታዊ ናብራ ንዘለኣለም ክነብሩ ምዃኖም ርጉጽ እዩ። ኣብዚ እንነብሮ ዘለና ዓለም ሰብ ዑረት ልቢ ካብ ዘበገሶ ኩነት ፍጹም ኣብ ክሕደትን ኣልቦ ሃይማኖትን ሞራላዊ ውድቀትን ሕሱር እንስሳዊ ተግባራትን ኣዝዩ ዘሕዝን ገጻት ናይ ህይወትን ተኣሊኹ ኣብ ተንኮልን ክፍኣትን ኮነ ኢልካ ሰብ ምጉዳእን ዓሌታዊ ሕማምን ናይ ስልጣን ህርፋንን ናይ ገንዘብ ኣምልኾን ክፍኣት ምፍሓስን ተሸሚሙ ይርከብ ኣሎ። ብኣጠቓላሊ እዚ ዑረት ልቢ ኢልና ንጽውዖ። ምኽንያቱ ኣብ ቋንቋና ኣብ ኣዘራርባና ሰብ ከማን ሕልፍ ክንብል እንተዘይረኣናዮ፣ ኣይ ዘይረኣኹኻ፣ ድሓር ከኣ ዓይኒ መዓስ ኮይኑ ዝርኢ፣ ልቢ እዩ ዝርኢ ዝብል ቋንቋ ኣለና። ጽፉፍ ኣብ ህዝብና ልቢ ናይ ምስትውዓል ክእለት ስለ ዘለዎ፣ ልቢ ማሕደር መንፈስ ቅዱስ ስለ ዝኾነ፣ ልቢ እግዚኣብሔር ዝቕመጦ ቅዱስ ቦታ፣ መቕደስ፣ ታቦት ስለ ዝኾነ። እዚ ናይ ጸልማት ህይወት ምእንቲ ክእለ እምበኣር፣ ኣሕዋተይን ኣሓተይን፣ ከምቶም ክልተ ዕዉራት ኣብ ቅድሚ ኣምላኽ እናጨራሕና፣ ኦ ወዲ ዳዊት፣ ዑረት ልበይ ፈውሰለይ እንተ ኢልናዮ፣ ምሉእ ምሕዋይን ምፍዋስን ክህበና እዩ። ከመይ ኢየሱስ ሓዳጊ ሓጢኣት፣ ደምሳሲ በደል፣ መፍቀር ንስሓ፣ ኣቦ ሓጢኣተኛታትን ሕሙማትን ናይ ልቢ ዑረት ዘጋጠሞምን ኩሉ እዩ። እዚ ኩሉ ዝጠቐስናዮም ዓበይቲ ደጊምና እውን ክንሪኦም ጽቡቕ እዩ። ፍጹም ኣብ ክሕደት ምንባር፣ ኣልቦ ሃይማኖትን እምነትን፣ ሞራላዊ ውድቀት፣ ሕሱር እንስሳዊ ተግባር፣ ኣዝዩ ዘሕዝን ገጻት ናይ ህይወት ተኣሊኽካ ምንባር፣ ኣብ ተንኮልን ክፍኣትን ኮነ ኢልካ ሰብ ምጉዳእ፣ ዓሌታዊ ሕማም፣ ናይ ስልጣን ህርፋን፣ ናይ ገንዘብ ኣምልኾ፣ ክፍኣት ምፍሓስ ተሸሚሙ ይርከብ ኣሎ ዓለም። ካብዚ ክንወጽእ የድልየና። ነዚ ዑረት ልቢ ስለ ዘለዎ እዚ ዓለም እዚ ኸኣ ንኢየሱስ ኣንቃዕሪሩ ክርእዮ፣ መድሓኒኡ ከለሊ፣ ፈዋሲኡ ከለሊ፣ ጎይታ ክብሪ ከለሊ ኣይከኣለን። ኣብ ከምዚ ዝኣመሰለ ዑረት ዝመልኦ ልቢ ከዓ እዩ ኢየሱስ ሎሚ ክውለድ ክመጽእ ኣእዳውና ክንዝርግሕ እሞ፣ ኦ ወዲ ዳዊት መሓረኒ፣ ዑረት ኣለኒ፣ ዑረት ኣዒንቲ ዘይኮነ ዑረት ልቢ፣ ዑረት መንፈስ፣ ዑረት ሕልና ኣለኒ ክንብሎ ዘድልየና ዘሎ። ብድሕሪ እዚ ኢየሱስ ኣብ መንገዱ ካልእ ዘጋጠሞ ሰብ ነይሩ እዩ። እዚ ሰብ እዚ በጋንንቲ ዝተኣስረ ዓባስ፣ ዓባስ ክዛረብ ዘይክእል። ህይወትና እንተተመልከትና ማሕደር መንፈስ ቅዱስ ካብ ምዃን ወፂእና ባዕልና ንህይወትና ክንመርሓ ምስ ፈተና ቃል ኣምላኽ ከነንብብን ከነመስግንን ብልዕሊ ኩሉ ከዓ ስም ኣምላኽ ብብቕዓት ክንፅውዕ ኣይንኽእልን፣ ዓባሳት ንኸውን። ሰይጣን ምስ ኣጋንንቱ ምስ ተቆጻጸረና ልሳንና ተዓጽዩ ኣምልኾ ክንገብር ኣይንኽእልን። ብግቡእ ክንጽሊ ድማ ብቕዓት ንስእን። ከመይ እቲ እንተተዛረብና እውን ንቃል እግዚኣብሔር ዓባሳት ኢና፣ ንስም ኢየሱስ ምጽዋዕ ዓባሳት ኢና። እውን ንቃል ኣምላኽ ከነመስግን፣ ብቃል ኣምላኽ ክንጽሊ ዓባሳት ኢና። ናይ ሰይጣን ነገራት ክንጽውዕ ግን ኣየጸግመናን። እዚ ከዓ ኩልኻትኩም ከም ትፈልጥዎ ኣብ ጉዕዞና ርኢና ኢና። ኣብ ስብዒታት ከይተረፈ እውን ብኸምኡ ዝተኣስሩ ሰባት፣ ዝተኣስረ ሰባት ኣጓኒፎምና እዮም። እዚ እንታይ ዝረዳእና? ኢየሱስ ኣብዚ ወንጌል እዚ ቅድም ነቲ ኣጋንንቲ ዘለዎ፣ ነቶም ኣጋንንቲ ኣውፂኡ ድሕሪ ኣፉ ኸፈተሉ ይብል እቲ ወንጌል። ስለዚ ብዙሕ መንገዲ ተኣሲሩ ዝነበረ ሰብ ኢና ንርኢ። በጋንንቲ ተኣሲሩስ ውፅኢት ናይዚ ከዓ ዓባስ ኮይኑ። ንሕና መዓልታዊ ህይወትና ዘጋጥመና ዘሎ እዚ እዩ። ሰባት ስም ኢየሱስ ክፅውዑ ኣይክእሉን። ኣብ ጉባኤ ኢየሱስ ሽሙ ፀውዕ፣ ኢየሱስ በል ክፅውዑ ይክእሉ። ካብኡ ሓሊፎም ካብ ናይ ሰይጣን ቋንቋ ክፀርፍዎ፣ ንህዝቢ ኣምላኽ ከደናግሩ፣ ኣብ ጉባኤ ሓሶት ክነዝሑ ኢና ንርኢ። ማሕደር መንፈስ ቅዱስ ኢና ንሕና። እግዚኣብሔር ዝጥቀመልና ታቦት ኢና። ካብኡ ወፃኢ ክንነብር ኣብ ዝፈተናሉ ቃል ኣምላኽ ከይነንብብ ኣዒንትና ይኣብየና፣ ንታኸስ ወይ ንድቅስ ወይ ንሕክም። ስም ኣምላኽ ብብቕዓት ከይንፅውዕ ንዕፆ፣ ብምልኣት ናይ ጥንቲ ጸላኢና ዝኾነ ሰይጣን ምስ ኣጋንንቱ ምስ ተቆጻጸረና ከዓ ሽሙን ሕማቕ ተግባራቱ ክፉእ ኣገባቡ እንዳንገብር እምበር ብግቡእ ክንጽልን ስም ኣምላኽ ጸዊዕና ክንሰግድን ኣይንኽእልን። ሕጂ እውን እንተኾነ ኢየሱስ ካብዚ ማእሰርቲ እዚ ሓራ ንኽገብረና ሽሙ ደጊምና ክንጽውዖ እሞ ኣብ መቕደሱ ምእንቲ ከነመስግኖ ክንክእል ደጊምና ኦ ወዲ ዳዊት መሓረኒ፣ ዓባስ እየ፣ ክዛረብ ኣይክእልን፣ ክጽሊ ኣይክእልን፣ ስምካ ክጽውዕ ኣይክእልን፣ ቃልካ ከንብብ ኣይክእልን፣ ቃልካ ከመስግን ኣይክእልን። እዚ ኩሉ ማእሰርቲ ኣለኒ፣ ኣውፅኣለይ ክንብሎ የድሊ። ጠንቂ ናይዚ ኩነት ልብና ማሕደር መንፈስ ቅዱስ ዝነበረ ማሕደር ኣጋንንትን ናይ ዝተፈላለየ ወልፍን ምስ ኮነ እቲ ኣነባብራና ተቐይሩ ከምቶም ኩሎም ጠንቆልቲ ብዝተኣስረ ልሳን ወይ ድማ ጸማማትን በሃማትን ንኸውን። ስለዚ ማሕደር ኣጋንንቲ ንኸውን። እቲ እግዚኣብሔር ዝሓድሮ ዝነበረ ልቢ እቲ መቕደስ በጋንንቲ ይወርር። ካብ ዝተፈላለየ ወልፍን ሓሽሻትን ብመራፍእ ዝውግኡ ይኹን ካልእ ካልእ ብዙሕ ሰብ ይኣቱ። ናይ ጠንቆልቲ መንፈስ ኣለባብሳ፣ ኣከዳድና፣ ኣዘራርባ፣ ኣሰታትያ ይኸይድ። ዝገብሮ ኩሉ ኣይርድኦም። ድንዙዛት ይኾኑ። ብሓሽሽን ብኣልኮላዊ መስተን ሕሉፍ ሓሊፎም ከዓ ደም ሰብ ይሰትዩ። ሪኢኹም ኣሕዋት፣ እስካብ ክንደይ ከቢድ ምዃኑ ናይ ሰይጣን ማእሰርቲ። ካብዚ ሓራ ክትከውን፣ ካብዚ ሓራ ክትኮኑ ኢኺ፣ ኢኻ ወይ ኢና ተጸዊዕና ዘለና። ኢየሱስ ካብዚ ዑረት ልቢ እዚ ሓራ ኣውፂኡ ፈዊሱ ምሕረት ክህበና እንሆ ዓመተ ምሕረት ተጸዊዑ ኣሎ። ከምዚኦም ዝኣመሰሉ ሰባት ስም የሱስ ክጽውዑ ኣይክእሉን እዮም። ከመይ እሱራት እዮም፣ ተኣሲሮም። ኢየሱስ ነዚ ተረዲኡ ነቲ ሒዝዎ ዝነበረ ጋኔን ኣውጺኡ ኣፉ ከፈተሉ። እቲ ዓባስ ድማ ክዛረብ ጀመረ ይብለና። እቲ ዓባስ ክዛረብ ጀመረ። የሱስ ቅድም ዝገበሮ ተግባር እንታይ? ነቲ ጋኔን ምውጻእ፣ ነቲ ኣፉ ዓባስ ገይርዎ ዘሎ፣ በሃም ገይርዎ ዘሎ። ዓባስ ክዛረብ ጀመረ። ስም የሱስ ክሳብ ክንደይ ሓያል እዩ። ህላዌ የሱስ ክሳብ ክንደይ ዓቢ እዩ። ምትንካፍ ናይ የሱስ፣ ኢድ ምንባር ናይ የሱስ ክሳብ ክንደይ ዓቢ ምዃኑ ክንርዳእ ንኽእል። ቅዱስ ጳውሎስ ናብ ክርስትያን ገላትያ ኣብ ዝጸሓፎ መልእኽቱ ኣብ ገላትያ 6 ቁጽሪ 8 እንታይ ይብል? ንስጋዊ ትምኒቱ ንምርዋይ ዝዘርእ ካብ ስግኡ ጥፍኣት እዩ ዝዓጽድ። እቲ ንመንፈሱ ከሐጉስ ዝሰርሕ ድማ ዘለኣለማዊ ህይወት እዩ ዝዓጽድ እዩ። ስለዚ ካብዚ ነገር እዚ ሓራ ክንከውን ብዙሓት ብይመስለኒ ወይ ብናይ ኣዕሩኽቶም መሓዙቶም ጌጋ ኣብ ናይ ዘይተደለየ ወልፍታት ኩነታት ተኣሲሮም ልክዕ ከምቶም ንፈልጦም ኩሎም ጠንቆልቲ ኪንኡ እውን ዝኸይድ ኣብ ከምኡ ተኣሲሮም ግንዙዛት ኮይኖም ክዛረቡ ክሳብ ዘይክእሉ ዝገብሮ ክሳብ ዝጠፍኦም ሃለዋቶም ዘጥፍኡ ጉድሎም ካብ መወዳእታ ብማሕነቕትን ነብስኻ ብምቕታልን ደም ሰብ ብምስታይን ወይ ካልእ መስዋእቲ ህፃናት ብምቕባልን ይነብሩ ኣለዉ። እዚ ዓለም እዚ ንሪኦ ዘለና ጳውሎስ ነዚ ተረዲኡ ነቲ ኣብ ዘመኑ ዝሪኦ ዝነበረ ጌጋታት እዞም ሰባት እዚኣቶም ንስግኦም ከርብዩ ታሕጓስ ክረኽቡ እዮም ገይሮም ጥፍኣት ዓጺዶም። እቶም ንእግዚኣብሔር ብመንፈሱ ክሕጉሱ ዝሰርሑ ግና ኣብ ክርስቶስ ስለ ዝተወከሉ ጽሩያት ስለ ዝኾኑ ዘለኣለማዊ ህይወት ክዓጽዱ እዮም እናበለ ይመክር። ኣብዚ ሃለዋት እዚ እዮም ቅዱሳት ኣቦታትና ብጸጋ ጸኒዖም ብሃይማኖት ደልዲሎም ኣኽሊል ጽድቂ ምእንቲ ክወርሱ ንጎይትኦም ብእምነት ባህ ኣቢሎም ዝሓለፉ። በዚ ነቲ ዓለም ምስ ረኣናዮ፣ ምስ ኣጽናዕናዮ፣ ከም ዘይጠቕመና ምስ ፈለጥናዮ፣ ከምቶም ኩሎም ቅዱሳት ኣቦታትና ብጸጋ ኣምላኽ ጸኒዕና ብሃይማኖትን እምነትን ደልዲልና ኣኽሊል ጽድቂ ምእንቲ ክንወርስ ነቲ ዝለኣኸና የሱስ ክርስቶስ ጎይታን መሲሕን ኢልና ድሕሪ ተቐቢልናዮ ብእምነትና ባህ ከነብሎ ጽዋዓት ኢና። ኣብ መጽሓፍ ዕብራውያን ምዕራፍ 10:38 እንታይ ይብል? እቲ ናተይ ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ድማ ብኣኡ ባህ ኣይብለንን እዩ። ናይ እግዚኣብሔር ሰባት ኢልና ንጽድቂ ዝተፈለና ኢና፣ ንቅድስና ዝተፈለና ኢና። ብእምነት ኢና ንነብር። ድሕሪት እንተተመሊስና እግዚኣብሔር ብኩነታትና ባህ ከም ዘይብሎ ኣብዚ ጥቕሲ እዚ ገሊጹልና ኣሎ። ዕብራውያን 10:38። ዘማራይ ዳዊት ነዚ ኣብ ላዕሊ ዝገለጽናዮ ኩሉ ሓሳባት ተረዲኡ ዝሕሽ መሪጹ። ኣብ መዝሙር 33 ንእግዚኣብሔር ኩሉ ግዜ እባርኾ፣ ምስጋናኡ ድማ ወትሩ ኣብ ከናፍረይ እዩ። ከመይ ነፍሰይ ብኣኡ ኸቢራ እያ። ርኢኹም? እግዚኣብሔር ኩሉ ግዜ ዝባርኾ፣ ምስጋናይ ድማ ወትሩ ኣብ ከናፍረይ እዩ። ከናፍረይ ዓባስ ኣይኮንኩን፣ በጋንንቲ ተታሕዘን። ከናፍረይ ቃል ምስጋና እዩ ዝነጉድ፣ ቃል ጎይታ እዩ ዘበስር፣ ምስጋና ጎይታ እዩ ዝነግር። ኣፈይ ብሰሓቕ መልሓሰይ ብዕልልታ እዩ ዝመልእ። ከመይ ነፍሰይ ብኣኡ ከቢራ ስለ ዝኾነት፣ እግዚኣብሔር ስለ ዘኽበረኒ፣ እግዚኣብሔር ስለ ዝፈወሰኒ፣ እግዚኣብሔር ስለ ዝመሓረኒ፣ ኢዱ ስለ ዘንበረለይ፣ ዕረት ልበይ፣ ዕረት ኣዒንተይ ስለ ዝቐንጠጠለይ፣ ስለ ዘራገፈለይ፣ እወ ኩሉ ግዜ እባርኾ፣ ምስጋንኡ ኸዓ ኣብ ከናፍረይ እዩ። እግዚኣብሔር ዝተመስገነ ይኹን። ኣምላኽና ኣነባብራና ዝቐየረ፣ ሕማምና ዝፈወሰ፣ ብሓድሽ መንፈስ ቀቢኡ ዘመላለሰና፣ ካብ ኣርዑት ባርነት ሓራ ዘውፅኣና፣ ልሳንናን ኣፍናን ብምስጋና ዝመልአ፣ ዑረት ልብና ዝፈወሰ፣ ካብ ማእሰርቲ ኣጋንንትን ሰይጣን ሓራ ዝገበረ ኣምላኽ እዩ። ነዚ ኢና ሎሚ ነቲ ምሕረቱ ንዘለኣለም ጽድቁ ድማ ካብ ውሉድ ውሉዱ ዝነብር ኣምላኽ ኣፍና ከፊትና ከነመስግኖ ንዕደም ዘለና። ብተወሳኺ ብኣፍ ደገ ዓመተ ኢዮቤል ናይ ምሕረት ንርከብ ኣለና። ጽባሕ ሰሉስ ብወግዒ ክእወጅ እዩ። 8 ታሕሳስ ድንግል ማርያም ብዘይ ሓጢኣት ኣዳም ዝተጸነሰትሉ ተባሂሉ ዝበዓለሉ ዓብዪ በዓል እዩ። ኣብዛ ዕለት እዚኣ እግዚኣብሔር ንቤተ ክርስቲያን ዓመተ ኢዮቤል ይህባ ኣሎ። ቅዱስ ኣቦና ርእሰ ሊቃነ ጳጳሳት ከኣ ክእውጅዎ እዮም። እምበኣር ንሕና ምስ እኖና ቅድስት ቤተ ክርስቲያን ኮይና ነቲ ምሕረት እግዚኣብሔር ኣቦ ኣብ ገጽ የሱስ ከነስተማቕሮ ተዓዲምና ኣለና። ከምኡ እዩ ናይ ጳጳስ መልእኽቲ። ምሕረት እግዚኣብሔር ኣቦ ኣብ ገጽ የሱስ ምርኣይ። ገጽ የሱስ ምስ ጠመትናዮ ኣብ ጸሎት፣ ኣብ ተመስጦ፣ ኣብ ቃሉ፣ ኣብቲ ሕያውነቱ፣ ኣብቲ ድሕነቱ፣ ኣብቲ ፍቕሩ፣ ኣብቲ ምሕረቱ ምስ ረኣናዮ፣ ኣብቲ ገጽ እቲሲ ምሕረት፣ ፈውሲ፣ ድሕነት፣ እወ፣ ውድቀት ሓጢኣት ንረክብ። ነዚ ዓመት እዚ ኸኣ እምበኣር ከም ንቅድስና ጽዋዓት መጠን ኣብ ፍቓድ ኣምላኽ ተኣማሚንና ንጀምሮ። ምሕረት ዝተቐበልናን ህዝቢ ኣምላኽ ምሕረት ፈጣሪ ክቕበልን ዝለዓለ ዕዮ ተነቢሩና ኣሎ። እዚ ኣብዚ ዓመት እዚ ንገዛእ ርእስና መጀመርያ ምሕረት ክንቅበል ካብ ኣምላኽ፣ ምሕረት ንዘደልዩ ህዝቢ እግዚኣብሔር ከኣ ናብ እግዚኣብሔር ከነቕርቦም ዝለዓለ ዕዮ ንነፍሲ ወከፍና ተነጊሩና ኣሎ። እዚ ቅዱስ ዓመት እምበኣር ዝያዳ ኣብ ምሕረትን ንስሓን መንፈሳውነትን እምነትን ሱታፌ ምስጢራትን ምብሳር ቃል ኣምላኽን ክንጽመድ፣ ነዚ ብናይ ጥፍኣት ዓለም ዝሳቐ ዘሎ ስነ ፍጥረት እውን ሰብ ብምሉእ እግዚኣብሔር ናብ ህዝቡ ገጹ ይመልስ ከም ዘሎ ንኣውጀሉ። እዚ ተልእኾ ናይ ዓመተ ምሕረት፣ ዓመተ ፈውሲ፣ ዓመተ ሕድገት ሓጢኣት፣ ዓመተ ጸጋ ኢልና ንጽውዖ ቅዱስ ኢዮቤላዊ ዓመት። ንገዛእ ርእስና ኣብ ንስሓ መንፈሳውነትን እምነትን፣ ኣብ ምስታፍ ምስጢራትን ምብሳር ቃል ኣምላኽን ክንጽመድ፣ ብፍላይ ብናይ ጥፍኣት ዓለም ተታሒዞም ዘለዉ ሰባት ኩሎም ስነ ፍጥረት ብምሉእ፣ እወ፣ ኣእዳውና ዘርጊሕና እግዚኣብሔር ኣቦኹምሲ ገጹ ይመልሰልኩም ከም ዘሎ ንእውጀልኩም ኣለና ኢልና ናብ ቤት እግዚኣብሔር ዝምለስሉ፣ ካብ ጭንቀትን ሕማቕ ሓሳባትን ሞትን ዓለማዊ ናብራን ሞራላዊ ውድቀትን ሓራ ዝኾኑሉ ዓመት ክኸውን ንሰርሓሉ እዩ። እዚ ኸኣ ብፍላይ ንዓና ንመንእሰያት ዓቢ ጾር ኣለና። ከማና ዝኣመሰሉ ሰባት ኣብ ድሕነት ከነምጽእ፣ ክንሕግዞም፣ ሓቢርና ክንጽሊ፣ ብሓባር ክንመሃር፣ ኣብ ቤተ ክርስቲያን ክመጹ፣ ምስ ኣምላኾም ክዕረቑ፣ እግዚኣብሔር ንዕዉራት ኣዒንቲ ዝኸፍት፣ ንለምጻማት ዘንጽህ፣ ንዝሞቱ ካብ ሞት ዘተንስእ፣ ንሓጢኣተኛታት ዝቕበል ዝምሕር፣ እወ፣ ኣምላኽ ምዃኑ፣ ንድኻታት ከኣ ወንጌል ሓቂ፣ ወንጌል ጽድቂ ዘበስር ኣምላኽ ተላኢኹ ይመጽእ ከም ዘሎ፣ እዚ ምጽኣት እዚ ኸኣ ኣብዚ ዘመነ ልደት እዚ ታሪኽ ከነልዕል ዘይኮነስ፣ ኣብ ልብና ምእንቲ ክውለድ፣ ዑረት ልብናን ዑረት ኣዒንትናን ዑረት ሕልናናን ኩለንተናናን ተቐንጢጡ ኢየሱስ ኣብ ውሽጥና ክኣቱ ንዕድመሉ ዕለት እዩ። ኢየሱስ ስብከቱ ኣብ ዝፈጸመሉ ግዜ ንሓጢኣት ምምሓር ጥራሕ ዘይኮነስ፣ ፍረ ናይዚ ሕድገት ሓጢኣት እውን ዘርጊሕዎ እዩ። ማለት፣ ነቶም ዝተማሕሩ ሓጢኣተኛታት ናብታ ብሰንኪ ሓጢኣት ተፈልዮማ ወይ ከዓ ካብኣ ወፂኦም ዝነበሩ ማሕበር ህዝቢ እግዚኣብሔር ዳግም ከም ዝሕወሱ ገይሩ። እቶም ወፂኦም ዝነበሩ፣ ካብ ጸጋ ወፂኦም፣ ካብ ቤተ ክርስቲያን ወፂኦም ዝነበሩ ናብኡ መፂኦም። ነዚ ርኡይ ዝኾነ ምልክቱ ከዓ ኢየሱስ ኣብ መኣዱ ንሓጢኣተኛታት ይቕበል ነይሩ። ምስ ሓጢኣተኛታት ይበልዕ ነይሩ። ምስ ሓጢኣተኛታት ይጓዓዝ ነይሩ። ኣብ መንገዲ ዘጋጠሞ ብዓይነቶም ሕሙማን ከዓ ይፍውስ ነይሩ። እዚ ምልክት እዚ እንታይ እዩ? ንኽልቲኡ ማለት ምሕረት ኣምላኽን ናብ ሕቑፊ እግዚኣብሔር ምምላስን ብዘደንቕ ኣገባብ ኢየሱስ ኣብ ተልእኮ ገሊጽዎ ተረኺቡ እዩ። እዚ ዑረት ልብና ዝፍውስ ምሕረት ዝመልኦ ኣምላኽ ወይ ምሕረት ዝመለለይኡ ኣምላኽ ሎሚ እውን እንተኾነ ኣብ ኩሉ ጉዕዞ ንዘጋጥምዎ ሕሙማትን ሓጥኣንን ከምኡውን ኣዝዮም ፈውሲ ዝደልዩ ሰባት ሓቒፉ ኣብቲ ናይ ድሕነት መኣዱ ወይ ከዓ ኣብቲ ናይ ድሕነት መርከቡ ዝጽንበር ኣምላኽ ስለ ዝኾነ ዝያዳ ኣተኩሮና ኣብ ምሕረቱን ፍቕሩን ክኸውን ከም ዘለዎ እዚ ዓመተ ኢዮቤል እዚ ይዕድመና ኣሎ። እምበኣርከስ ህድኣትን ሰላም ዝበዝሖ ህይወት ምስ ፈጣሪና ክህልወና ኣብ ንምነየሉ ግዜ መጀመርያ ክንሪኦን ክንፈልጦን ዝግብኣና ፈጣሪ እቲ ከም መደቡን ሓሳቡን ኣብ ህይወትና ልዑል ተራ ብየሱስ ወዱ ዝተፃወቶ ክሳብ መወዳእታ ድማ ክናብየና ዝነብር ዘሎ ምዃኑ ምእማን እዩ። ከም ኢየሱስ ዝገበረ ወላ ሓደ የለን። ስለዚ ኣብ ድሕነትና ዝተፃወቶ ዓቢ ተራ ክንሪኦ ክንፈልጦ፣ ምፍላጥ ምርኣይ ጥራሕ ዘይኮነ ከዓ ምእማን፣ ነዚ ኣሚንካ ከዓ ኣብ እምነት ምምልላስ ከም ዘሎ እዩ ዘረድኣና። መልእኽቲ ናብ ዕብራውያን ኣብ ምዕራፍ 12:2 ተዳሊና ነዚ ዝስዕብ ሓሳብ ወይ ነዚ ኣቐዲምና ዝተንባህናዮ ሓሳብ ዝያዳ ዘራጉድ ሓሳብ ንረኽበሉ። ናብቲ ሕፍረት ዘበለ ንዒቑ ምእንቲ እቲ ኣብ ቅድሚኡ ዘሎ ሓጎስ ቢሉ ኣብ መስቀል ሙማት ዝተዓገሰ ኣብ የማን ኣምላኽ ዝተቐመጠ ናይ እምነትና ጀማርን ፈጻምን ዝኾነ የሱስ ንጠምት። እቲ ናይ እምነትና ኣልፋን ኦሜጋን ዝኾነ ንኹሉ ሕፍረት ዘበለ ንዒቑ ኣብ ቅድሚኡ ዘሎ ሓጎስ ንሱ እንታይ እዩ? ሰባት ድሒኖም፣ ሰባት ካብ ማእሰር ሰይጣን ሓራ ወፂኦም ምእንቲ ክሪኦም ኣብ መስቀል ሙማት ዝተዓገሰ ኣምላኽ የሱስ ክርስቶስ ናይ እምነትና ጀማርን ፈጻምን እዩ እሞ ናብኡ ንጠምት ይብል መጽሓፍ ዕብራውያን። ስለዚ እዚ ዓመት እዚ ገጽና ናብ እግዚኣብሔር ንጥምተሉ፣ ካብ እግዚኣብሔር ናብ እግዚኣብሔር ወልድ ንጥምተሉ፣ እግዚኣብሔር ወልድ ኣቢልና ከዓ ምሕረት ነስተማቕረሉ ዓመት እዩ ዝመጽእ ክኸውን። ነቲ ንኸይንርኢ ጸሎት ኣዒንትና፣ ነቲ ከይነስተውዕል ጸሎት ልብና፣ ነቲ ከይንዝክር ጸሎት ሕልናናን መንፈሳውነትናን ደኺሙ ዘሎ ሎሚ ኣብ ንስሓን መንፈሳውነትን ጾምን ተጋድሎን ኣቲና ኢየሱስ ንኹሉ ቀንጢጡ ኣብ ልብና ማሕደሩ ክኸውን እሞ እቲ ጥንቲ ዝተዋሃበና መሰል ናይ ታቦት መሰል ናይ እግዚኣብሔር ዝቕመጠልና መቕደስ ምዃንና ናብኡ ክንምለስ ንዕደም ኣለና። እዚ ሓሳብ ዘረዳእና እግዚኣብሔር ኣምላኽ ነቲ ዘለኣለማዊ ታሕጓስን ድሕነትን ኢሉ ኣብዛ ምድርና ዝፈጸሞ ቅድሚ ሕጂ ዘዘውተሮ ሎሚ ድማ ብምዱብ ግዜ ግሁድ ዝገብሮ ናይ ምሕረቱ ዓቢ ትርጉም ብምስትውዓል ክንነብሮ ምእንቲ ክንፈልጦ። እግዚኣብሔር ቀደም ምሕረቱ፣ ሕጂ እውን ምሕረቱ፣ ጽባሕ ምሕረቱ ዘለኣለማዊ እዩ። ጽድቁ ኸዓ ንውሉድ ወለዶ ዝነብር እዩ። ስለዚ እቲ ትማሊ ዝፈጸሞ ምሕረት ሎሚ እውን ብምዱብ ግዜኡ፣ ብምዱብ ግዜኡ ኢለዮ ዘለኹ ምኽንያት እንታይ? ዓመተ ኢዮቤል ማለት እዩ። ናይ ምሕረቱ ዓቢ ትርጉም ኣስተውዒልና ክንነብሮ ይግባእ። ኣብዚ ዓመት እዚ ናብ እግዚኣብሔር ዘይትቐርብ ነፍሲ ከይትህልዋ፣ ኣብዚ ዓመት እዚ ኣብ እግዚኣብሔር ዘይትቐርብ ሓው ኮነ ሓፍቲ ዘለዋ ነፍሲ ከይህልወና ሓቢርና ናብ እግዚኣብሔር ገጽና ንመልሰሉ እዩ። እቲ ብስመይ ዝተሰምየ ህዝበይ ትሕት እንተበለ ገጸይ እንተደለየ ዝብል ገጹ እንደልዮ እዩ። ኣብቲ ገጹ ምሕረት ኣሎ፣ ፈውሲ ኣሎ፣ ምጽንናዕ ኣሎ። በዚ ፈውሲ ዘሎ ምጽንናዕ ዘለዎ ኣምላኽ ዝያዳ ክባርኸና እንተክኽእል በዚ ዑረት ልብና ተፈዊሱ ምሕረት ኣስተማቒርና ምስ ክርስቶስ ሓቢርና ንነብረሉ ህይወት ከነስተማቕር እዩ እቲ ጉዕዞ። እምበኣርከስ ኣሕዋተይን ኣሓተይን እቲ መርዓዊ ክንቅበለሉ ዘለና ዘይጠፍእን ዘይቅህምን ዘይትና ናይቲ ካብ መንፈስ ቅዱስ ዝተቐበልናዮ ቅብኣት ኣዒንትና ዘብርሀን ኩለንተናና ዝባረኸን ልሳንና ዝኸፈተን ኢየሱስ መድሓኒና እምበር መምህር ናይ ቅዱሳንን ኣኽሊል ናይ ሰማእታትን ሰያሚ ካህናትን እሞ ንዓኡ ንዘለኣለም ኣለም ክብርን ምስጋናን ኣምልኾን ስግደትን ይኹኖ። ኣሜን። በዚ ተጸናኒዕና ነፍሲ ወከፍና ብሓቂ ነዚ ሎሚ ኣብ ማቴዎስ 9:27፣ 37 ከምኡውን ኣብ ገላትያ 6:8፣ 17 ዝረኣናዮ እግዚኣብሔር ብሓቂ ዑረት ልብና ዝፈውስ ምሕረት ዘለዎ ጎይታ ምዃኑ ርኢና። እወ እዚ ምሕረት እዚ ክንስተማቕሮ ኣብ ገጽ ኢየሱስ ምሕረት እግዚኣብሔር ኣቦኡ ክንርኢ ንሕና እውን ብሓቂ እቲ ኩሉ ዑረት ልቢ ኢልና እቲ ቀንዲ ምስጢር ናይ ሎሚ ወንጌል ዘሎ ዝተፈላለየ ወዲ ሰብ ሎሚ ኣትይዎ ዘሎ ዓዘቕቲ ሓጢኣት ካብኡ ሓራ ምእንቲ ክኸውን ነፍሲ ወከፍና ዑረት ልብና ክፍውሰልና ኣብ እግሪ ጎይታ ቀሪብና ኦ ወዲ ዳዊት መሓረኒ፣ ኦ ወዲ ዳዊት ፈውሰኒ፣ ኦ ወዲ ዳዊት ኢድካ ኣንብረለይ፣ ኦ ወዲ ዳዊት ጸጋኻ ሃበኒ ኢልና ክንልምን እግዚኣብሔር ኣምላኽና ቅዱስ ፍቓዱ ይኹነልና። እግዚኣብሔር ዝተመስገነ ይኹን። ብሩኽ ሰንበት ይግበረልኩም። ኢየሱስ ክርስቶስ ይመስገን። ጎይታይን ኣምላኸይን ዑረት ናይ ልቢ ትፍውስ ናይ ምሕረት ኣምላኽ ኢኻ እሞ ንሰግደልካ ኣለና። ኣምላኸይ ደጋጊምካ ኣብ ቃልካ ምሂርካና ከቢድ ዑረት ናይ ልቢ ከም ዘለና ነጊርካና። ዑረት ናይ ዓይኒ ስጋዊ ብዙሕ ዘሰክፈና ኣይኮነን። ናይ ልቢ ዑረት ግና ካባኻ ዝፈልየና፣ ካባኻ ዘርሕቐናን ካብ ምሕረትካ ዘህድመናን ካብ ድሕነትካ እውን ጎይታ ዝጎተናን ስለ ዝኾነ፣ ነዚ ተረዲእና ኢና እሞ እግዚኣብሔር ኣምላኽና ሕጂ እውን እንተኾነ ነፍሲ ወከፍ ንዓይን ንኣሕዋተይን ነቶም ኩሎም ኣብዚ ትምህርቲ እዚ ዝተጸምዱ ንቓልካ ሃረር ዝብሉ ደቅኻ ዑረት ናይ ልብና ቀንጢጥካ ክተምጽኣልና፣ ነቶም ብኸቢድ ናይ ዑረት ናይ ልቢ ተዋሒጦም ኣብ ናይ ዓለማዊ መንፈስን ኣልቦ እግዚኣብሔርነትን ሞራላዊ ውድቀትን እንስሳዊ ናብራን ተኣሊኾም ዝነብሩ ኣሕዋትናን ኣሓትናን ብፍላይ ካብ መንእሰያት እግዚኣብሔር ኣምላኽ ኢድካ ክተንብረሎም፣ ክትፍውሶም፣ ክትዝንዮም እግዚኣብሔር ኣምላኽ እጽሊ ኣለኹ። ካብዚ ቦታ እዚ ኮይነ እጽሊ ኣለኹ። ነፍሲ ወከፎም ከኣ እባርኾም ኣለኹ። ንስኻ ንኽትቀጽዕ ዘይትህወኽ፣ ንኽትምሕር ግና ቅልጡፍ ዝኾንካ ኣምላኽ ኢኻ እሞ፣ ምሕረትካ ኣብ ልዕሊ ህዝብና፣ ምሕረትካ ብፍላይ ኣብ ልዕሊ መንእሰያትና፣ ምሕረትካ ኣብቶም ኩሎም ምሕረትካ ዝደልዩ እግዚኣብሔር ኣምላኽ ከተምጽእ እጽሊ ኣለኹ። ኩሉ ክብሪ፣ ምስጋና፣ ስግደት ንዓኻ ይግባእ፣ ሕጅን ወትሩን ዘለዓለም ዓለምን ኣሜን። ስብሓት ንኣብን ንወልድን መንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ኸኣ ወትሩን ዘለዓለም ዓለምን ኣሜን። የሱስ ክርስቶስ ይመስገን። ዝተባረኸን ዝተቐደሰን ዕለተ ሰንበት ይግበረልና ንኹልና።